ዓመት ቆልዓ ብኻራ ተሃሪሙ ከም ዝሞተ ተገሊጹ ዝብል ሓበሬታ እዩ። ሰነድ ሙሴ ገብረ ኣምላኽ ዝተባህለ ወዲ 15 ዓመት ኤርትራዊ። 60 ገለ ዓመት ገይረ ኣለኹ። ፍቕሪ ዝበሃል ሒዙኒ ኣይፈልጥን። ፍቕሪ ዝበሃል ኣይፈልጥን እየ። መጀመርያ ካባኹም ይሰምዖ ኣለኹ። ሰላም ሰላም፣ ደሕና ዲኹም? ከመይ ትጸንሑ? ቅዱስ እየ ተመሊሰ መጽየ እኒኹ። ናይ ሎማዓንቲ ሒዘልኩም ዝመጻኹ ቪድዮታት ንዓኹም ሰምዑና ደስ ዝበሉ ቪድዮታት እኒው። ሓደሽቲ ቤተሰብ እንተሃሊኹም ነዚ ቻናል ኩልኹም ሰብስክራይብ ምግባር ከይትርስዑ ክቡራት ተዓዘብቲ። እስከ ንኽድ ናብቶም ቪድዮታት ዘለዉ ክወስደኩም። ኣብዚ እስኪ ሓፍቲ ኡበር መጽያ ይብለና ኣሎ። ዝያዳ ኩሉ፣ ዝያዳ ኩሉ፣ ንስኻ እንዲኻ ዝያዳ ኩሉ። ተለመኒ። ተለመኒ እየ ዶ? ግደፈኒ፣ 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 ሓወየ ብልቢ ተተዘርዚሩ፣ ናትካ ስኢነካ ጉዳይ ነዊሑ ስሩ። ወይ ጉድ! ብመልክዐይ እትድውን፣ ኣታ ንቤተይ ዘይትኸውን። ክቡራት ተዓዘብቲ፣ እዛ ሓፍትና ብዙሕ ሰብ ኣብ ኮመንት እናርኣኹ ነይረ ኣብ ቲክቶክ ማለት እዩ። ቆንጆ እያ እኮ ነይራ፣ ተበላሽያ ሕዚ ምናምን ይብልዋ ነይሮም። ኣነ እኳ ኣይፈልጣይ፣ ፈርስት ታይም እየ ሕዚ ይርኢ ኣለኹ። ግደፈኒ፣ ግደፈኒ፣ ኪዳነይ ግደፈኒ፣ ግደፈኒ። እቲ ቀደም ኔርኪ ጠስሚ፣ ግልብጥ ኢልኪ ሕጂ ስሚ። ጠባይ ግዜ ሓግዝኒ፣ ሓግዝኒ። ጸደይ ዝኾነ ፕሮግራም እዩ። ተዘየለ መሓርኒ፣ ክትመጨወት ወይናየ፣ ክትስልበጥት ወይናየ፣ ዓንዲ ረቦ ገዛየ፣ ኣስቢሐያ ተቓዛየ፣ ሰተት ኢላ ታልበየ፣ ረኺበ ዘይና ኢደየ፣ ሽላ ባዕቴ ብዛ ቤተየ፣ ማኖ ሒዘያ ባዕለየ። ብጣዕሚ ደስ በሃሊ እዚ ፕሮግራም እዚ፣ ቸጎሮ ኣብ ዩቲዩብ ምናምን ምናምን ብጣዕሚ ደስ በሃሊ። ኣውደ ዓመት ኣብ ዳውንት በዓል ክሊ ተሎ ምናምን እዮም ዝሰርሑ ብዙሕ ግዜ። ብቻ ቼክ እናገበርኩም ሸላይ ዓኺ። ዋእ። ስጋት፣ ኣይትበል፣ ስረዋ። ኣፍካ ሓስትም በል ሕጂ እውን። ኧረ ግድፍ የለኹ። እሞ ጭሕመይ ከ? ጭሕመይ ሓርሒረ ክብል። ላጽሪ ኣለኹ ሕጂ ጽቡቕ። ኣይ ሸላ፣ ኣይ ሸላ። እሺ፣ ናውጽ እስኪ። ኣታ እዚ እንዳ ሰበይቲ ዝመንጠለኒ እንድዩ። መን ኢኻ ድጋ እዚ? ሚኪ፣ እዚ ናትካ ኢንፎርሜሽን ይነግረና ነይሩ። እዛ እዚ ዳኣ ሰበይቲ ዝመንጠለኒ እንድዩ። ወሪድኒ፣ ኣነ ሰበይቲ ከይመንጠልኩ። ዋ፣ እዚ እንዲኻ ጉድ ጌርካ እንዳ ነዛ ዓለም፣ ንዓለም ዘቃልዓኻ እንዳ እስኻ እንዲኻ። ኣነ እኮ ወድኒ። ወሪድኒ። ካባይ ትሓይሽ ከማን ከይትኸውን፣ እስካባይ ትገድድ። ከመይ ኢልካ ኣታ ዲፕ ሬዲ። ሬዲ ወድኒ። ካብ ምንታይ፣ ብምንታይ እየ ሞካ ካክነስ? ያ፣ ናይ ብሓቂ ረቂቕ ኢኻ፣ ዋ፣ ሚኪ። ወረቂቕ፣ ክልቴናማ ረቂቕቲ ኢና። ንዓም ብሓቂ ንዛረብ ሓደ ሓደ ግዜ። እዎ እሞ፣ ኣይ፣ ረቂቕማ ረቂቕቲ ኢና። ያ፣ ናይ ብሓቂ ጉድ ጌርካኒ ግን፣ ባይ ዘ ወይ፣ ነዛ ዓለም ኣቃሊዕኻኒ። ኣይ። ያ። ኣይ፣ ደም። ነገር የለን። ለውኻ ቁጭ ቁጭ ይብል ውዕል ከምዚ ኣዲኡ ዝጠፍኦ ተኹርኩር። ያ፣ ዓለም ጨምላቕ፣ ዘይፍትሓዊ። ደወ ያ፣ ደወ። ናይ ብሓቂ እምበር ኣይተቐየምኩሉን። ሚካ ሓወይ፣ ከመይ እሞ? ክኢልካዮ ዶ? ማለት፣ እቲ ባህርያት ገለሲ ይብርትዓኒ ነይሩ፣ ተረዲእካ? ክኢልካዮ ዶስ ዋላ፣ I think፣ ጽቡቕ የለኹምን መስለኒ። ከምኡ ጽንጽንታ መጽያትኒ። ዋ፣ ኣታ ዴቭ ሓወይ። ዴቭ። ኣታ ንህረማ ሓጎስን ሓዘንን እንዲ ተደራሪብኒ። ናይ ሚሊ ናትካ ምውጻእካ ተሐጎሰንስ፣ ሚኪ ምምጽኡ ኸኣ የሕዚንኒ። ኣነ ድዩ ጸላኢኻ? ኖርማል። ኣነ ድዩ ጸላኢኻ? ያ? ኣነ ድየ ጸላኢኻ? ኣነ ማ ፈታዊኻ እባ ታጌር። ሚኪ ጥዑይ ሰብ። ሓወይ ምስኪን ኢኻ እኮ። ባይ፣ ዋላ ንስኻ ምስኪን ኢኻ። ጨኪንካ፣ ውሽጥኻ እግዚኣብሔር እኔ ጨኩንካ ኣነ መን። እምበር ምስኪን ኢኻ፣ ምስኪን። ውሽጥኻ ደኣ ምስኪን። ግን ኣበይ በጺሕካ ዝተሪርካ? ኣይተጸበኾኻን፣ ባይ ዘ ኣየ ዴቭ፣ እሺ፣ ኣብዚ ኸዓ ሚሊ ምስኪን ሰብ። ካብኡ ሽዑ ማለት እዩ፣ ኣብቲ መንገዲ እንዳኸድኩ ከለኹ፣ ንሳይ፣ I don't know፣ በቃ ኣብ ቅድሚ ኣምላኽ ማለት እዩ፣ ማርያም ኣደይ ምስክረይ፣ ወዲቐ። ምስ ወደቕኩ በዓልቲ ብልጫ መጽያ ኣሸና። ሕጂ፣ ሰላም ክብላ ይቕሬታ። በዓልቲ ሰላም። እንኳዕ ደሓን ጸናሕኪ። ከመይ ኣለኺ? ሰላም። እሰይ፣ እንኳዕ ደሓን መጻእካ። ወይኔ፣ ብጣዕሚ ናፊቕናካ ነርና። ዋላ ኣነ፣ ዋላ ኣነ። ቢላ ይሰ- ንእሽተይ ሻሂ ጸኒሐ ክቕጽለሎም ዶ? እዋ፣ ትኽእል። ሽላ፣ ሰላም። Thank you so much። ሕጂ በቃ ኣብ መንገዲ እንዳኸድኩ ከለኹ ማለት እዩ፣ በዚኣ ኣነስ ኖ ኣይውስድን እየ ንእስራኤል ኣይከይድን እየ ኢለ በዚ ገያጽ ጎቦ ተፈላሊና ኣብ ዓሪሽ እያ ዝበሃል ቦታ ማለት እዩ። እንዳኸድኩ ከለኹ መንገድስ ማይ ስኢነ፣ ሽንቲ ወይ ሽንቲ እውን ኣብዩኒ ማለት እዩ። ወዲቐ፣ ሸላ ሓወይ፣ በዓልቲ ብልጫ ሓፍተይ፣ ኩላትኩም ማለት እዩ። ከምኡውን ፍትሒ ሓወይ። ሽዑ ክገርመኩም ሰሃራ ቀረባ እዩ ዝመስለካ ክትሪኦ ከለኻ እቲ ቦታ፣ ግን ከድካ ይውዳእኒ። ብጣዕሚ እቲ ሓመድ ክትረግጾ ከለኻ እቲ ሓመድ ናባኻ ረስኒ እዩ ዝምለስ። ብጣዕሚ ሙቐት ዘለዎ ረስኒ እዩ ናብ እግርኻ ዝኣቱ እቲ ሓመድ። እግርኻ ኢኻ ትሽከል። So ብጣዕሚ በቃ ኣብቲ እዋን እቲ በቃ መይተ ነይረ ማለት እዩ። ስምኪ ጸዊዐ እንዳበልኩ ነዚኣ መዓስ ሓፊረ እንዳበልኩ እቲኣ ኣብ እንኮ ማለት እዩ ሓወላ ስኢነ ዝዝምራ ነበርኩ መዝሙር እያ። ሽዑ ወዲቐ መንጎ ማለት እዩ። ኣብ መንገዲ ወዲቐ። ኣብ መንገዲ ምስ ወደቅኩ ሓፀርቲ ግራብ እዮ ብዓሪሽ ዘሎ ማለት እዩ። ዓሪሽ ዝነበርኩም ወይ ኣብ ስራሕ ዘለኹም ሰባት ትፈልጥዎ ኢኹም። ሓፀርቲ፣ ብጣዕሚ ሓፂር ኣብ ትሕቲ ብርክኻ እዩ ዝበፅሕ እቲ ግራብ። ሽዑ ካብቲ ትሕቲ ገረብ ፍሒረ ፍሒረ ዝሑል ሓመድ ኣብ እስኪ ኣሕዋት፣ ናይ ሚላ ሓውና ቪድዮ ከምቲ ዝሪኢኹሞ እዩ ዝመስል። ኣብ በረኻ ኣብ ሰሃራ መንገዲ ሓሊፍዎ ዝመፀ ስቶሪ ታይም እዩ ዝናገር ዘሎ። እስኪ ሓሳብ እንተሃልዩኩም ሓሳብኩም ኣብ ቦታ ኮመንት እናገለፅኩም ንቐፅል እስኪ። ስማዕ እንዶ ሸላ፣ ሓንቲ ሕቶ ኣላትኒ። እንታይ እያ? ከምኡ የጋጥመካ ዶ? እንታይ እየን ሓበሻ ልቺ ጥፋእ እየ ገለ ዝብላ? ወላ ሰገን ከምኡ ገራትና ሓንቲ መዓልቲ ሓንሳ። ዛሰሲ ወላ ሰገን ብጥራይ ኣውፅዋ ሓመድ ብላዕ። እሺ ትቐፅል። ኖ፣ ጥያቄ አንተ ሻዕቢያ ነህ ትግሬ ነህ? ሻዕቢያ። እርግጠኛ ነኝ ኩላሊት አንድ የለም። ሽጠህ ነው ውጭ ሀገር የወጣኸው። እርግፀኛ እየ ኩላሊት የብልኻይ፣ ሸይጥካ ኢኻ ውጭ ሃገር ወፂኻ ይብሎ ኣሎ። እንዴት አወቅ? ለምን ደሞ አላውቀው? በምን ትሄዳለህ ውጭ ሀገር? ኩላሊትኩም ሸይጥኩም ኢኹም ውጭ መፂኹም እኒአኹም። እስኪ ሓሳብኩም ኮመንት እናገለፅኩም ናፅል እስኪ። ብዘይ ፕላን፣ ብዘይ ፕላን ምሽ ክጠንሲ ይደል ነው። እዚኣ ንፍዕቲ። ያ፣ ግን ክስታይ ኮንዶም ተጠቀም በልዮ። ካብ ከኒና፣ ከኒና እስካ ይስበሃል። ኣይሸላ፣ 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 ኣይሸላ። ናይ ብሓቂ ለዋህ ንሚሊ ይመስለኒ። ሓወይ፣ ከም ትሪኦ ዘለኻ፣ ከምዚ ናትካ ጠባዩ ክጥዕም መዓት እዩ፣ ጥዕም ሰብ እዩ ሚኪ። እወ፣ ጥዕም ሰብ ኢኻ፣ ዴቭ ሓወይ፣ ከምዚ ከማኻ ጥዕም ሰብ እዩ። ብልቢ እብለካ ኣለኹ፣ ከምዚ ምሽ ኣሎ፣ ሰብ ብዙሕ ክዛረብ ይኽእል እዩ እምበር፣ ዋላ ሓንቲ ምስ ዲኑስ ኣሕዋት እዮም ዝነግረካ፣ ኣነ ዝረፈለት። ዋይ። ኣሕዋት፣ ዴቭ፣ ኣይትኣምኒ? ምውጻእካ እባ ከይቅየም ሚሊ ሓወይ፣ እዚ ኩሉ ሓጎሰካ እንዳበልኩ፣ እዚ ኩሉ የሕሊፈ ጸኒሐ፣ እዚ ኩሉ መልሲ ገይረ እንዳተቐበልኩኻ። ሚሊ ሓወይ ብደንቢ ጌርካ ኣረዳእዮ። ኣይኣምንን። ዲኑ ናይ ብሓቂ እብለካ ኣለኹ። እርዳእኒ እዩ ዴቭ ሓወይ፣ ኣፍቃሪ ስለ ዝኾንካ፣ ከም ኣፍቃሪ መጠን ያ፣ ከምኡ ኮይኑ ክስማዓካ ይኽእል እዩ። ግን ክርዳእካ ክኽእል ኣለዎ ዴቭ ሓወይ፣ ንሕና ተጠቀምቲ ሜድያ ኢና ማለት እዩ። ሕጂ ኣነስ፣ ኣፍቃሪት ከላ ሕራይ ደሓን ክትማልኣ ሚሊ ሓወይ፣ ክትማልኣ ማለት ቁም ነገር ዋዛ ምስ ቁም ነገር፣ ኣነ ዋላ ቁም ነገር ክዛረብ ከለኹ ፍሽኽ እየ ዝብል፣ ገያጽ ገይሩ ፈጢሩኒ ፈጣሪ። ኣበና ገየጽ። ናብ ኣሕዋት ዝገበርዋ ምኽንያት ግን፣ እታ ቆልዓ ድያ ሽግር ዋላ እሱ ባዕሉ እዩ ሽግር? ክገርመካ ክልቲኦም ሽግር የብሎም። ኣብቲ ህዝቢ፣ ክልቲኦም ሽግር የብሎም። እስኻ ደኣ ረኺብካ ኢኻ ትኸውን ሚሊ ዓርከይ፣ ኣታ ሕጂ ሰብኣኻ ክጠራጠር ጀሚረ። ኣየ ዴቭ፣ ኣየ ዴቭ። ኣብዚኣ ክትገምጦ ኣሎ ልዑ፣ ሓቅኻ እኒኻ። ሚሊ ረኺብካ ከይትኸውን። ነይ፣ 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 ሚካ ሓወይ፣ ኣነ ብግልፂ እየ ዝሓትት ዘለኹ። ኣነ እኮ ንብረተይ ጠፊእንስ ንብረተይስ ብሰላም ተዝምለሰለይ እኮ እየ ዝብል ዘለኹ። ወዲ ሸ-፣ ዋላ ሓባ ሓግዘኒ። መሪርኒ ጽቡቕ ኣለኹ ንብል ኣለኹ። ኣይ፣ ኣይ፣ ዴቭ፣ እሺ፣ ናጽ እስኪ። ወይ ጉድ። ኣብዚ ኸዓ እስኪ ሞኒካ ንኣዶናይ እንትን ትብለላ እስኪ እታ ቪድዮ ሪና ንመለስ። ኣዶናይ ሴጋ እያ ትገብር ኢሉ። ሴጋ እንዲኻ ትገብር ኩልኻ። እሱ ጻዕዳ ልቡ ስለ ዝኾነ፣ ያ፣ ያ። ጻዕዳ ልቡ ስለ ዝኾነ፣ ህዝቡ ክመሃረሉ ኢሉ ሴጋ። ኩልኻ እንዲኻ ሴጋ ትገብር። እቲ ሓጎስኩም ተመንጢሉ ኣብ ጫፉ ተመንጢሉ ኩልኹም ሴጋ ትገብሩ። እሱ ብኻልእ ስለ ተዛረበ፣ ሴጋ ትገብሩ ኢሉ ብቓልዕ ወፂኡ ስለ ዝኾነ ነጊርኩም። ያ። ትኽክል። ሕጊትኩሞ ታቤላ እስተኪ ንብስ ኢልኩሞ ዘለኹም ከ? ሕጂ ሴጋ ግበር፣ ገለ ግበር፣ ሕጂ ከመይ ዝበለት ኣምሓረይቲ? ጃኒ ሒዙ፣ ጃኒ ኣምሓረይቲ ድያ? ኣምሓረይቲ ሕጂ ግን ከመይ ዝበል ሙሉቕሉቕ፣ ሙሉቕሉቕ በለት ኣማን ተመን። በቃ እንክብካቤ ናይ ኣይ ሞኒካ፣ ሓቃ እያ። ኣዶናይ ግልፂ፣ ንፁህ ልቡ ስለዝኾነ እዩ በይ። ዋ፣ ኣዶናይ እያ። እሺ፣ ናውፅእ እስኪ። ክዳን ሽፋን እዩ፣ ልክዕ ከም ባህሪ። ያ። ሰብ ዘይንሱ ንኽመስል ጥዑም ባህሪ ይሕዝ ክሳብ ዝደልዎ። ጽቡቕ ክዳን፣ ጽሩይ ጫማ እውን ማዕሪኡ መታለሊ ምዃኑ ምግንዛብ ከድልየኩም እዩ። ጽፉፍ ክዳን፣ ጽቡቕ ሳእኒ መምዘኒ ጌርኩሞ ደቂ ሎሚ። ብምንታይ ዲኻ ትመዝን ንስኻ? ጽሩያት ኣዒንቲ፣ ብሩህ ኣእምሮ፣ ፈቃር ልቢ። ንሱ እሞ ምስ ግዜ። ግዜ እኮ ሰከንድ ኣሎ፣ ደቂቕ፣ ሰዓት፣ ስጋዕ ዓመት። ግን ዓመት ከኣ ብሰከንድ ትቕመር እያ። ካብ ሸመተ ክዳን ሰከንድታት እንተትሽምቲ፣ ኣብ ሰኮንድታት ሰባት ምመዘንኪ። ስለዚ ንሰብ ብገበር ምፍራድ ከኣ ንቡር ኣይኮነን። ያ፣ እስኪ ኣሕዋት ናይዞም ኣቦና ቪድዮ ከምቲ ዝሪአኹም እዩ ዝመስል። ሓሳብ እንተሃልዩኩም ሓሳብኩም ኣብ ቦታ ኮመንት እናገለጽኩም፣ እስከ ኣብዚ ከዓ ናይ መጨረሻ ቪድዮና ክኾን ኣብዚ ዘሎ ቪድዮ እስኪ ርኢና ንመለስ ክቡራት ተዓዘብቲ። 5 ዓመት ቆልዓ ብኻራ ተሃሪሙ ከም ዝሞተ ተገሊጹ ዝብል ሓበሬታ እዩ። ሰነድ ሙሴ ገብረ ኣምላኽ ዝተባህለ ወዲ 15 ዓመት ኤርትራዊ ኩዕሶ ምጽዋት ዝፈቱ፣ ንመጻኢ እውን ፖሊስ ክኸውን ሕልሚ ዝነበሮ እዩ። እንተኾነ ግን ኣብ ቀዳም ምሸት ኣብ ጎደናታት ቫንኮቨር ብኻራ ተሃሪሙ ወዲቑ ከም ዝተረኽበ እዩ ዝሕበር ዘሎ። በቲ ዝወረዶ መጥቃዕቲ ከም ዝተጎድአ ዝረኣዩ ሰባት ናብ ሆስፒታል ከም ዝወሰድዎ፣ እንተኾነ ግን ብዙሕ ከይጸንሐ ካብዛ ዓለም ብሞት ከም ዝተፈለየ እውን ሓቢሮም ኣለዉ። እስኪ ኣሕዋት እቲ ቪድዮ ከምቲ ዝሪአኹም እዩ ዝመስል። ሓሳብ እንተሃልዩኩም እውን ሓሳብኩም ኣብ ቦታ ኮመንት እናገለጽኩም ናይ ሎማዓንቲ ቪድዮና እዚኦም ይመስሉ ነይሮም። ኣብ ቀጻሊ ቪድዮ ተመሊሰ ክሳብ ዝመጽእ ነዚ ቻናል እዚ ኩልኹም ሰብስክራይብ ምግባር ከይትርስዑ ክቡራት ተዓዘብቲ።